ኣብ ሃገረ ካናዳ ሓደ ኤርትራዊ ኣቦ ንኽልተ ደቁ ብምቕታሉ ብቐዳማይ ደረጃ ቅትለት ተኸሲሱ ምህላዉ ተገሊጹ። ፖሊስ ብዛዕባ እቲ ፍጻመ ሓበሬታ ዝበጽሖ ሓሙስ ምዃኑ ክገልጽ እንከሎ፣ እቲ ፍጻመ ኸኣ ናብ ካልጋሪ ዝቕመጥ ኤርትራዊ ሕብረተሰብ ከቢድ ስንባደን ሓዘንን ፈጢሩ ምህላዉ ገሊጹ። ፖሊስ ኣውጺእዎ ኣብ ዘሎ ሓበሬታ፣ እቶም ህይወቶም ዝሰኣኑ ክልተ ቆልዑ ወዲ 5 ዓመትን 3 ዓመትን ጓል ከም ዝኾነት፣ እቲ ዝቐተሎም ኣቦኦም ምዃኑ ተረጋጊጹ ዘሎ ኤርትራዊ ድማ ወዲ 37 ዓመት ከም ዝኾነ ተሓቢሩ ኣሎ። ምስ መሰል ብሕትውና ብዝተሓሓዝ ድማ ሽም ናይ ቀታሊኦም ዝኾነ ኣቦኦም ከምኡ ድማ እቶም ቆልዑ ፖሊስ ዕላዊ ዘይገበረ ዘሎ ኮይኑ፣ እታ ወላዲት ድማ ኣብ ከቢድ ሓዘን ኣትያ እቲ ናይ ኤርትራውያን ማሕበረሰብ የጸናንዓ ምህላዉ እውን ፖሊስ ሓቢሩ ኣሎ። ፖሊስ ብዛዕባ እቲ ፍጻመ ዘርጊሕዎ ኣብ ዘሎ ዝርዝር ሓበሬታ፣ እቲ ዘደንጹ ፍጻመ እዚ ወዲ 37 ዓመት ሰብኣይ ነዞም ክልተ ደቁ ብረቡዕ ክርእዮም ኢሉ ድሕሪ ምውሳዱ ከም ዘጋጠመ እዩ ገሊጹ። ንሱን እታ ኣደ ደቁን ን6 ዓመታት ኣብ ሓዳር ድሕሪ ምጽናሕ፣ ኣብ ዝሓለፈ ዓመት ጀሚሮም ግን ከም ዝተፈላለዩ ብምርድዳእ ድማ ነቶም ቆልዑ ክርእዮም ከም ዝጸንሐ፣ ብረቡዕ ድማ ከም ልሙድ ክርእዮም ኢሉ ነቶም ቆልዑ ድሕሪ ምውሳዱ፣ ድሕሪ ገለ ሰዓታት ክመልሶም ብዘይምኽኣሉ፣ እታ ኣደ ተሻቒላ ንፖሊስ ከም ዝሓበረትን፣ ፖሊስ ድማ ክድውልሉ ፈቲኖም ክረኽብዎ ከም ዘይከኣሉ፣ ብድሕሪ እዚ ነቶም ቆልዑ ንኸምጽእዎም ፖሊስ ነታ ኣደ ናይ ቤት ፍርዲ ሰነዳት ክትረክብ ብምግባር ክድውልሉን ነቶም ቆልዑ ንኸምጽኡ ጻዕሪ ከም ዝገበሩን፣ ይኹን እምበር ንጽባሒቱ ባዕሉ ደዊሉ ነቶም ቆልዑ ህይወቶም ከም ዘሕለፎምን ኣበይ ከም ዘለዉን ነቶም ፖሊስ ከም ዝሓበረን፣ እቶም ህይወቶም ዝሰኣኑ ቆልዑ ድማ ኣብ መኪንኡ ከም ዝጸንሑን፣ ንሱ ድማ ንፖሊስ ኣበይ ከም ዘሎ ሓቢሩ ብዘይተቓውሞ ኣብ ትሕቲ ቀይዲ ከም ዝኣተወ እዩ ፖሊስ ሓቢሩ ዘሎ። እዚ ምስታ ኣደ ደቁ ዝነበረት ንኣስታት 6 ዓመታት ኣብ ሓዳር ዝነበረን ዝሓለፈ ዓመት ዝተፈላለየን ኣብዚ እዋን እዚ ብቐዳማይ ደረጃ ገበን ቅትለት ተኸሲሱ ዘሎ ንኽልተ ደቁ ዝቐተለ ኤርትራዊ፣ ብዛዕባ ሕሉፉ ዝምልከት ፖሊስ ገይርዎ ኣብ ዘሎ መርመራታት፣ ቅድሚ ሕጂ ኣብ ሓዳር እንከለዉ ኣርባዕተ ግዜ ፖሊስ ጸዊዖም ከም ዝፈልጡን፣ ይኹን እምበር ዝኾነ ክሲ ከይተመስረተ ከም ዝጸንሐን እዮም ሓቢሮም ዘለዉ። እዚ ወዲ 37 ዓመት በደለኛ ነዞም ደቁ መዓስ ከም ዝቐተሎም ብዝምልከት ፖሊስ ዝርዝር ሓበሬታ እኳ እንተዘይሃበ ዘሎ፣ ክሳብ ሕጂ ገይርዎ ኣብ ዘሎ ቅድመ መርመራ ግን፣ እቶም ቆልዑ ብረቡዕ ምስ ወሰዶም ቅድሚ ፍርቂ ለይቲ ከባቢ ህይወቶም ኣስኢንዎም ክኸውን ከም ዝኽእል ግምት ከም ዘለዎም ግን ሓቢሮም ኣለዉ። እዚ ቀታሊ ኸኣ ሶኒ ናብ ቤት ፍርዲ ክቐርብ ምዃኑ ተፈሊጡ ኣሎ። ብዓርቢ ድማ ብርክት ዝበሉ ኣብ ካልጋሪ ዝቕመጡ ኣባላት ማሕበረሰብ ኤርትራ ኣብ ሰሜናዊ ምብራቕ እቲ ከባቢ ኣብ እትርከብ ቤተ ክርስቲያን ብምእካብ ነታ ኣደ ክድግፉን ከጸናንዑን ከም ዝወዓሉ ቃሎም ዝሃቡ ኣባላት እቲ ማሕበረሰብ ድማ በቲ ፍጻመ ኣመና ሓዚኖምን ሰንቢዶምን ከም ዘለዉ ድሕሪ ምግላጽ፣ እዚ ከምዚ ዓይነት ፍጻመ ኣብዚ ማሕበረሰብና ቅድሚ ሕጂ ኣጋጢሙ ኣይፈልጥን እዩ። እዚ ሕጂ ዘጋጠመ ድማ ኣሰንቢድናን ኣደንጺናን እዩ ዘሎ ብምባል ቃሎም ከም ዝሃቡ እውን ማዕከናት ዜና ካናዳ ገሊጸን ኣለዋ። እስራኤል ኣብ ልዕሊ ደቡባዊ ሊባኖስ ብዘካየደቶ መጥቃዕቲ ኣየር ኣርባዕተ ደቂ ኣንስትዮን ሓደ ህጻንን ዝርከብዎም ብውሕዱ 13 ሰባት ከም ዝተቐተሉ ሚኒስትሪ ጥዕና ሊባኖስ ኣፍሊጡ። ሰራዊት እስራኤል ነበርቲ ክወጹ ኣብ ዝኣዘዘሉ ኣብ ዞባ ናባቲ ኣብ ዝርከብ ሓቡሽ ካብ ዝተቐትሉ ሸሞንተ ሰባት ክልተ ደቂ ኣንስትዮን ሓደ ህጻናትን ከም ዝኾኑ ሚኒስትሪ ጥዕና ሊባኖስ ሓቢሩ። ኣብ ሲዶን ኣብ ዝርከብ ዚራርየ ድማ ክልተ ደቂ ኣንስትዮ ሓዊሱ ኣርባዕተ ሰባት ክቕተሉ እንከለዉ፣ ኣብ ካሊእ ጢሮስ ዝበሃል ከባቢ ድማ ሓደ ሰብ ተቐቲሉ። ብተወሳኺ ብድምር 32 ሰባት ከም ዝቖሰሉ እውን እቲ ናይ ሊባኖስ ሚኒስትሪ ጥዕና ሓቢሩ ኣሎ። ዋላ እኳ ን3 ሰሙን ዝጸንሕ ምቁራጽ ተኹሲ ተገይሩ እንተነበረ፣ መንጎ እስራኤልን ሕዝቡላህን ዝካየድ ዘሎ ውግእ ግን ሕጂ እውን ይቕጽል ኣሎ። ብቐዳም ብኢራን ዝድገፍ ጉጅለ ሕዝቡላህ ኣብ ሊባኖስ ንዝርከቡ ወተሃደራትን ወተሃደራዊ መካይንን እስራኤል ዕላማ ከም ዝገበረ ገሊጹ እዩ። ሰራዊት እስራኤል ብሓሙስ ኣብ ደቡባዊ ሊባኖስ ኣብ ዝተኻየደ ውግእ ሓደ ካብ ወተሃደራቱ ከም ዝተቐትለን ካብ መጀመርታ ወርሒ መጋቢት ጀሚሩ ድማ ብዝሒ ዝሞቱ ኣባላቱ 17 ከም ዝበጽሐን ገሊጹ። ኣብ ገማግም ባሕሪ የመን ቀርሰንቲ ንሓንቲ መርከብ ነዳዲ ከም ዝጨወዩ ብዙሓት ሰበ ስልጣን ጸጥታ ሶማልያ ሓቢሮም። ሓለዋ ባሕሪ የመን ኣቐዲሙ እታ ኤምቲ ዩሬካ ብዝብል እትጽዋዕ መርከብ ተጨውያ ናብ ሶማልያ ገጻ ተቕንዕ ከም ዘላ ሓቢሮም ነይሮም እዮም። ኣብ ወሽመጥ ዓደን ኣብ ጥቓ ወደብ ቃና ብቐርሰንቲ ከም ዝተጨውየት ድማ ምንጭታት ገሊጾም ኣለዉ። እቶም ቀርሰንቲ ካብቲ ኣብ ወሽመጥ ዓደን ካብ እትርከብ ከተማ ቃንዳላ ከም ዝተበገሱ ዘዘራረቦም ሰበ ስልጣን ጸጥታ ሓውሲ ርእሰ ምምሕዳር ፑንትላንድ ሓቢሮም። ኣብ ገማግም ባሕሪ ሶማልያ 17 ሰራሕተኛታት ዝጸዓነት መርከብ ነዳዲ ብቐርሰንቲ ከም ዝተጨውየት ዝተፈላለዩ ሰበ ስልጣን ጸጥታ ገሊጾም እዮም። ሆነር 25 18,500 በርሚል ነዳዲ ሒዛያ ናብ መቓዲሾ ተምርሕ ነይራ። ኤምቲ ዩሬካ ድማ ድማ ኣብ ውሽጢ 10 መዓልታት ኣብቲ ከባቢ ንኻልኣይ ግዜ ዝተጨውየት መርከብ ነዳዲ ኮይና ኣላ። MT ዩሬካ ባንዴራ ምዕራብ ኣፍሪቃዊት ሃገር ቶጎ ገይራ ትንቀሳቐስ እያ ነይራ። ኣብዚ እዋን እዚ ኸኣ ኣብ ወሽመጥ ዓደን ኣብ መንጎ የመንን ሶማልያን ትጓዓዝ ከም ዘላን ኣብ ዝቕጽሉ ሰዓታት ድማ ኣብ ማያት ሶማልያ መልሕቓ ክትድርቢ ትጽቢት ይግበር። እዚ ከምዚ ኢሉ እንከሎ ድማ ስርሒት መጓዓዝያ ባሕሪ ዓባይ ብሪጣንያ ብዓርቢ ኣብ ዘውፅኦ ጸብጻብ ዕጡቓት ኣብ ጥቓ ኣልሙካላ የመን ናብ ዝርከብ መራኽብ ጽዕነት ይጽግዑ ከም ዘለዉ ሓቢሩ ነይሩ እዩ። ዓመታዊ ንናጽነት ፕረስ ብዝምልከት ጸብጻብ ዝዝርግሕ ጋዜጠኛታት ብዘይ ዶብ ዝበሃል ዘይመንግስታዊ ትካል ናይ ዓመተ 2026 ናይ ሃገራት ናጽነት ፕረስ ኣመልኪቱ ዘርጊሕዎ ኣብ ዘሎ ጸብጻብ ኤርትራን ኢትዮጵያን ሕጂ እውን ደረጃአን ንድሕሪት ብምምላስ ብዓለም ደረጃ ካብተን ዝተሓተ ናጽነት ጋዜጠኛታት ወይ ናጽነት ፕረስ ዘለወን ሃገራት ምዃኑ ገሊጹ። እቲ ትካል ኣውፂዎ ኣብ ዘሎ ጸብጻብ ኣብ ኢትዮጵያ ኣብ ልዕሊ ጋዜጠኛታት ማእሰርትን ምፍርራሕን እናገደደ ይመጽእ ኣሎ ድሕሪ ምባል ካብ 180 ሃገራት ንድሕሪት ተመሊሳ መበል 148 ደረጃ ተሰሪዓ ኣላ ኢሉ። እቲ ትካል ኣብ ጸብጻቡ ቀጺሉ ኣብ ኢትዮጵያ ጋዜጠኛታት ንልዕሊ 3 ዓመታት ምስ ዝተፈላለየ ክስታት ብዝተኣሳሰር ኣብ ትሕቲ ቀይዲ ኣትዮም ኣለዉ ብምባል ናይቲ ሃገር ናጽነት ፕረስ እንዳጎደለ ይመጽእ ኣሎ ኢሉ። ንኤርትራ ድማ ብደረጃ ዓለም እታ ዝኸፍአ ናጽነት ፕረስ ዘለዋ ንጋዜጠኛታት ዘይምችእቲ ሃገር እያ ክብል እንከሎ ኣብ ናይ ሎሚ ዓመት ጸብጻቡ ንኤርትራ ካብ 180 ሃገራት መበል 180 ደረጃ ኣቐሚጡ እዩ። ኣብ ዓለም እታ ንጋዜጠኛታት ዝኸፍአ ሃዋሁ ዘለዋ ሃገር ክብል ኣብ ጸብጻቡ ኣቐሚጥዋ ኣሎ። ቅድሚ ሕጂ ኤርትራ ንከም በዓል ሰሜን ኮርያ ብምብላጽ ዋላ እውን ኣብ ዳሕረዋይ ደረጃታት እንተተሰርዐት ድሕሪኣ ግን ብዙሕ ግዜ ሃገራት ነይረን እየን። ኣብዚ ናይ ሎሚ ዓመት ጸብጻቡ ግን እዚ ጋዜጠኛታት ብዘይ ዶብ ዝበሃል ትካል ንሰሜን ኮርያ መበል 179 ደረጃ ክህባ እንከሎ ንኤርትራ ድማ መበል 180 ደረጃ ይሂብዋ ዘሎ። ኣብቲ ጸብጻቡ ኸኣ ኤርትራ ከም በዓል ዳዊት ኢሳቅ ዝኣመሰለ ንልዕሊ 25 ዓመታት ብዘይግቡእ ፍርዳዊ መስርሕ ዝተኣስሩላ ሃገር እያ ክብል እንከሎ ብድሕሪት ከኣ ድሕሪ ኤርትራ ሰሜን ኮርያ ቻይናን እየን ተሰሪዐን ዘለዋ። ካብ ጎረባብቲ ኤርትራ ዝኾኑ ሃገራት ብጀካ ኢትዮጵያ ሱዳን እውን ናይ ናጽነት ፕረስ ደረጃኣ ወሪዱ ዘሎ ኮይኑ መበል 161 ደረጃ ተቐሚጣ ኣላ። እታ ቅድሚ ስርዓት ባሻር ኣልኣሳድ ምውዳቑ ኣብ ናጽነት ፕረስ ድሕሪ በዓል ኤርትራ ተሰራዕ ዝነበረት ሃገር ሶርያ ድማ ኣብዚ ናይ ሎሚ ዓመት ኣብ ናጽነት ፕረስ ድሕሪ ውድቀት ስርዓት ባሻር ኣልኣሳድ ምምሕያሽ ገይራ ብምባል 36 ደረጃታት ንቕድሚት ብምስጓም ካብቲ ዝነበረቶ መበል 177 ደረጃ ናብ መበል 141 ደረጃ እያ ደይባ ዘላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።